داغماي سلامتنا تقبلوا كبرات سمعتنا كابز قتيلو بعوت أرقاي زدالو أفريقيا أبسو موزيك قربلكم مكتالكم نعدم راديو إيرنا ناتا دمسي إرتراويان سودان كاب كارتوم كساب دارفور ساي هزبي يغتسل أبكل تشحن عسرت تشعتن سودانوين نعبنياتات كتسال سلفتات بمقبار نبريزدنت البشر كاب سلطانو كعلو انكلو سراويت فتسيمو كاب سيفيلاو محدار تأليو نيو التهدراو قد يسرحو طرح كبر أما عسكراتو كوفك باليوم زتسوع نيروم سودانوين 3 عمتو تهدراو مريحنات عمر البشر أسلكيوون بمبارو أب سيفيلاوي مريحنات وتهدر فتسوم كريو دليتاي نبرومن بقوم خايو ناستات كلت عمت زغتسألة تدقاقامي سلفتات زكايدو سودانوين حقوميم أب الزمنزي سراويت حانت تسرح ترح يزلاتو نساد ما هاجر بنايوت حيل خيتورر مكل خال انتقونا دليتاتهم تقبراو كخوناي كالن أبتن مريح الناس تمززك قنصل كلت جنرالات نيروم نسراويت السودان منقستن زمرح وتهدراو مرح جنرال عبد الفتاح البرهان نحوسي وتهدراو تورواري تحقا غاز حيل زمرح جنرال محمد حمدان دوغالو نيروم ازوم بريزدنت عمر البشر اب سلطان كديبو زحجزوم نسوم دما اب سلطان كقصل اجنداتاتو ام تكبار زحجزو جنرالات مجمرتا بحواري مسرح زنبرو دحرجن እናተ ተፋነኑ ይመጹ በመባሮም ጉዳዩም ሓደ መዓልቲ ዝፍንጀር ናይ ግዜ ቦምባይ ተባሂሉ ብናይ ፖለቲካ ተዓዘብቲ ይግለጽ ነይሩ ናይቶም ተዓዘብቲ መግለጺታት ባዶ ግምት ኮይኑ ተረፈን ዝሓለፈ ወርሒ 15 ሚያዝያ ኣብ ሞንጎ ክልቲኦም ዝነበረ መንስልጣን ገበተ ጥምጥም ብተኽሲ ኣብ ርእሰ ከተማ ካርቱም ጀሚሩ ክሳብ 27 ጉንበት 1807 ተቐቲሎም ልዕሊ 5000 ቆሲሎም 1.4 ሚሊዮን ሰባት ድማ ካብ ቤት ንብረቶም ተመዛቢሎም ኣማይታ ሸሓት ካብ ሱዳን ይወጽለው ዝበስሕ እዋን ግጭት ክልዓል እንከሎ እቲ ዝዓበየ ዜናታት ዝበሃላ መቅላሒ ትኩረት ዝግበር እቲ ቀንዲ ዝህሰን ዝቕንዘውን ግን እቲ ብዙሕ ግምት ዘይወሃቦ ግን ከዓ ኣዝዩ ኣገዳሲ ጉዳዩ እቲ ከሃድም ዘይክእልን እንተደሊውን መሳለጥያታት ዘይብሉን ኣብ ትሑት መነባብሮ ዝነብር ህዝቢ ጋዜጠኛ ማዕከን ዜና ሮይተርስ ኩነታት معقب زختاماتن هوسبيتالن ናብ ዝኾነ ማይጎማ ዝተባሃለ ቦታ ደው ኢላ ነይራ ዶክተር ዓቢር ዓብዱላህ ንኹነታቶም ኦርፋን ኣመልኪታ ዝሃበቶ መግለጺ ንሰማዒ ኣዝዩ ዝሰንብድ ናይ ጨካነ ፊልም ዝመስል ማይጎማ ካብ ሓደስቲ ዝተወልዱ ህፃናት ክሳብ ዓበይቲ ዝዕቆብ ቦታ እዩ ድሕሪ ኩናት ሱዳን ድማ ዝከናኸኖም ዝሰኣኑ ህፃናት መዓልታዊ ይሞቱለው ዶክተር ዓቢር ዓብዱላህ ኣብቲ መንግስቲ ዝካየድ معقب ህፃናት ኦርፋን ኣማይት እግሪ ዘይተኸሉ ህፃናት ከም ዘለው ኩናት ድሕሪ ምጅማሩ ሓያሎ ሰራሕተኛታት ኦርፋን ራሕሪሖም ብምኻዶም ኣዝዮም ውሑዳት ሰራሕተኛታት ተሪፎም ከም ዘለው ትገልጽ ህፃናት ኣብ ነፍሲ ወከፍ 3 ሰዓት ክምገቡ ስለዝግብኦም ምስ ዋሕዲ ሰራሕተኛታት ንኹሎም ኣብ እዋኑ ክትምግቦምን ከተጻውቶምን ኣብ ዘይከኣለሉ ደረጃ ከም ዝተበጽሐን ገለ ብብኽያት ገለ ብጥሜት ገለ ድማ ብሕማም በብሓደ ክሞቱ ከም ዝጀመሩ እታ ዶክተር ትገልጽ ዶክተር ዓቢር ብኽያትቶም ህፃናት ኣብ ክትጻወሮ ዘይከኣል ደረጃ ከም ዝበጽሐ ካብ ሓንጎላ ዘይሃስስ ኣሰቃቕስን ብራት ይገድፍ ከም ዘሎ ብምግላጽ ኩናት ሓድሕድ ካብ ዝጅመር ጥራይ 50 ህፃናት ከም ዝሞቱ ገሊጻ ኣብ መዕበይ ዘኽታማት ማይጎማ ዝሞቱ ህፃናት መብዛሕትኦም ትሕቲ 1 ዓመት ዝዕድሚኦም እዮም ነይሮም ህጹጽ ሓገዝ እንተዘይተገይረሎም ድማ ካልኦቱን ክስዕቡ ዝዓበየ ተኽእለሎ ሚኒስትር ጥዕና ሱዳን ነቲ ጉዳይ ከጻርዮ ከም ዝኾነ ገሊጹሎ ጉዳይ መዕበይ ዘኽታማት ማይጎማ ሓደ ካብቲ ዘይርአ ኩናት ዘውረዶ ጉድኣት እዩ ኣብ ካልእ ቦታታት ከተማ ካርቱም ይኹን ካልእ ከባቢታት እውን ዘይተነግረ ኮይኑ እምበር ሓያሉ እዩ ካብ ካርቱም ርሒቑ ኣብ ምዕራብ ኣብ ዞባ ዳርፉር ኣብ ኣዳም ዝተባሃለት ዓዲ ሙሉእ ብምሉእ ተቓጺላ ክትዓኑ እንከላ ኢልጋኒና ዛሊንጋይን ኒያላት ናይ ዝተባሃላ ዓውሲ ከተማታት ዕዳጋታት እውን ህዝቢ ክጥቀመሉ ዝኽእል መሳለጥያታት ኮኔልካ ከም ዝዓኑን ዝቃጸልን ብምግባሮም ዛጊት ቁጽሮም ዘይተፈልጠ ኣማይት ሰባት ክቐተሉ እንከለው ሓያሎ ድማ ተመዛቢሎም ኣለው ኣብ ሞንጎ ሰራዊትን ተወርዋሪ ሓይልን ናይ 7 መዓልቲ ናይ ተኽሲ ናይ ደው ምባል ስምዕ እኳ ተበፂሑ እንተነበረ እዚ ግን ኣብታ ካብ ዓይኒ ማዕከናት ሚድያ ዝተኸወለት ኣብ ዞባ ዳርፉር ተግባራዊ ከም ዘይኮነ እቲ ኩናት ከም ዝቐጸለ ክግለጽ እንከሎ ንሱ ዘስዓቦ ኣብቲ ዞባ ካብ ቁጽጽር ወጻእ ዝኾነ ስርቂ ዕንወት
ኣብ ልዕሊ ትሕተ ቅርጺ ዝወረደ ጉድኣት ስእነት ዝስተ ማይ መግብን መድሃኒትን ኣጋጢሙሎ ናይ ሳተላይት ስእሊ ከም ዘነጽሮ ብፍላይ ኣብ ኣዳም ዝተባሃለት ዓዲ ሙሉእ ብሙሉእ ተቓጺላ ከም ዝዓነወት የርኢ ኣብታ ዓድን ካልኦትን ዘጋጠመ ዕንወት ብዕጡቓት ሚሊሻታት ይካየድ ከም ዘሎ ድማ ተፈሊጡ ኣብ ዞባ ዳርፉር ዝነብር ህዝቢ ክወፅእ ዝኸኣለ ናብ ጫድ ክሰግር እንከሎ እቶም ዘይከኣሉ ድማ ጎዳጉዲ ብምስራሕ ክሕቡኡ ይፍትኑ ከም ዘለው ተገሊጹ ዳርፉርን ህዝባን ኣብ ዝሓለፈ 20 ዓመት ዳግማዩ ኣብ ከምዚ ዓይነት ኩነታት ዝወድቕ ዘሎ ኣቐዲሙ መስራቲ ናይ ዝሕጂ ተወርዋሪ ሓይሊ ዝኾነ ጉጅለ ዕጡቓት ጃንጃዊድ ዘውረዶ ዕንወት ሚልዮናት ተመዛቢሎም ኣብ ማዓስከር ስደተኛታት ዝነብሩ ተጸበይቲ ረድኤት ኮይኖም እዮም ጸኒሖም ኣብ ኒያላ ዝተባለት ዓዲ 600,000 ኣቐዲሞም ዝተመዛበሉ ህዛብ ኣለዉ እዚኦም ሙሉእ ብሙሉእ ብረድኤት ዝነብሩ ኮይኖም ብሰንኪ ተወሊዑ ዘሎ ኩናት ዝሓለፈ 40 መዓልቲ ምዕዳር ረድኤት ደው ኢሉ ከም ዘሎ ማሕበራት ተራድኦ ገሊጸን ኣብ ዳርፉር ካብ 2003 ክሳብ 2005 ኣብ ዝተኻየደ ግጭት ጥራይ ካብ 200 ክሳብ 400,000 ሰባት ክቕተሉ እንከለዉ ኣስታት 2.5 ካብ ቤት ንብረቶም ተመዛቢሎም ካልኦት ሚልዮናት ድማ ሞራላውን ስነ-ኣእምሮውን በደል ወሪድዎም እዩ ህዝቢ ዞባ ሕጂ ድማ ዳግማይ ናብ ህልቂት ከይምራሕ ስጋት ኣሎ ጸጥታ ህዝቢ ቀዳምነት ሰሪዑ ካብ ወጻኢ ዝመጽእ ወረራት ክከላኸል ዝግብኦ ሰራዊት ሱዳን እምበኣር ኣብ ንሓድሕዱ ብዝገብሮ ዘሎ ግጭት ንህዝቢ ቀንዲ ግዳይ ገይርዎ ዘሎ ደቡብ ኣፍሪቃ ዝተመደበ ምብጻሕ ቭላድሚር ፑቲን ክትዕላ ዓዕል ዝመጽእ ወርሒ ነሓሰ ናይዚ ዓመት እዚ ደቡብ ኣፍሪቃዊት ከተማ ዱርባን ዋዕላ ሃገራት ብሪክስ ከተአንግድያ በዚ ምኽንያት ድማ ሩስያ ኣባል ሃገራት ብሪክስ ብምዃና ፕሬዚደንት ሃገር ቭላድሚር ፑቲን ተዓዲሙሎ ምትእኻብ ብሪክስ ኣብ 2009 ዝተመስረተ ኮይኑ ንሃገራት ብራዚል ሩስያ ህንዲ ቻይናን ደቡብ ኣፍሪቃን ዘጠቓልል እዩ ሃገራት እዘን ምትእኻብ ኣብ ቁልጡፍ ምዕባለ ዝርከባ ኮይነን ብ3.2 ቢልዮን 41 ሚእታዊት ካብ ጠቕላላ ብስሒ ህዝቢ ዝሽፍና 26 ሚእታዊት ካብ ፍርያት ዓለም ዘምርታ ብ56 ትሪልዮን ዶላር 32 ሚእታዊት ሃብቲ ዓለም ዝወነና ሃገራት እየን ኣካልዚ ግዙፍ ምትእኻብ ዝኾነት ሩስያ ኣብቲ ኣብ ደቡብ ኣፍሪቃ ዝካየድ ዋዕላ ብፕሬዚደንት ተወኪላ ክትሳተፍ ናይ ግድን እዩ ቤት ጽሕፈት ፕሬዚደንት ቭላድሚር ፑቲን እውን ዝተገብረሉ ዕድመ ብምቕባል ኣብቲ ዋዕላ ናይ ምስታፍን ዘይምስታፍን ውሳኔ ኣብ ግዜኡ ክወሃብ ምዃኑ ኣፍሊጡ እዩ እንተኾነ ሩስያ ኣብ ልዕሊ ዩክሬን ብሰንኪ ኣካይዳቶ ዘላ ወራርን ዘውረደቶ ሰብኣውን ንዋታውን ክሳራታትን ፕሬዚደንት ቭላድሚር ፑቲን ኣብ ዘሄግ ብዝርከብ ዓለምለኻዊ ላዕለዋይ ቤት ፍርዲ ውድብ ሕቡራት ሃገራት ICC ተኸሲሱ ክትሓዝ ትእዛዝ ኣመሓላሊፉ ብምህላው ገና ናብ ደቡብ ኣፍሪቃ ከይገሸ ኣካታዕ ጉዳይ ኮይኑሎ ደቡብ ኣፍሪቃ ኣባል ላዕለዋይ ቤት ፍርዲ ዘሄግ ብምዃና ቭላድሚር ፑቲን ኣብ መሬታን ተረጊጹ ሒዛ ናብ ዝምልከቶ ኣካል ከተረክቦ ብሓያሎ ወገናት ጸቕጢ ክግበረላ እንከሎ ሓያሎ ደቡብ ኣፍሪቃውያን ድማ ሃገሮም ነቲ ፕሬዚደንት ሃንጎፋ ኢላ ክትቅበሎ ከም ዘለዋ ክገልጹ እንከለዉ ካልኦት ድማ ክትሓዝ ኣለዎ ይብሉ ምስ ሩስያ ጥቡቕ ዝምድና ናይ ዘለዋ ደቡብ ኣፍሪቃ ፕሬዚደንት ሲሪል ራማፎሳ ሃገሩ ካብ ኣባልነት ICC ክስሕብ ከም ዘለዋ ብምግላጽ መንግስቲ ዝመርሕ ዘሎ ሰልፊ ኣፍሪቃዊ ሃገራዊ ባይቶ ANC ናይ ምስሓብ ጉዳይ ኣብ ስምዕ ከም ዝበጽሐ ገሊጹ ንሱ ላዕለዋይ ቤት ፍርዲ ICC ኣብ ሃገራት ሌላን ኩሌላን ከም ዝገብር ኣብ ጋዜጣዊ ዋዕላ ብግልፂ ሓቢሩ ነይሩ እንተኾነ ድሒሩ ቤት ጽሕፈቱ ኣብ ዘውፅኦ መግለጺ እቲ ፕሬዚደንት ዝሃቦ መግለጺ ጌጋ ምንባሩ ደቡብ ኣፍሪቃ ብሕጋጋት ICC ከም ትግዛእ ሓቢሩ በዚ ድማ ዝተዋቕዐ ሓበሬታ ተዋሂቡ ኣቦ እምበር ኣብ መሪሕነት ዘሎ ሰልፊ ANC ፈኪለ ምባሉላ ኣብ ዝሃቦ መግለጺ ብወገኑ ሃገሩ ንፕሬዚደንት ቭላድሚር ፑቲን መርሓባ ኢላ ክትቀበሎ ከም ዝኾነት መራሒ ሃገር ብምዃኑ ከይእሰር ዝብል ስግኣት ከም ዘየለ ሓቢሩ ንሱ ብተወሳኺ ፕሬዚደንት ሕቡራት መንግስታት ኣሜሪካ ጆርጅ ቡሽን ቀዳማይ ሚኒስተር ብሪጣንያ ቶኒ ብሌርን ኣብ ኢራቅ ኣዕናዊ ጽዋር ኣሎ ብምባል ወራር ኣካይዶም ንሳዳም ሁሴን ካብ ስልጣን ብምውራድ 10,000 ሰላማውያን ሰባት ተቐቲሎም ክንሶም ንምንታይ ብላዕለዋይ ቤት ፍርዲ ዘይተኸሱ ዝብል ምጉት ብምልዓል ንፑቲን ዝተዋህበ ፍርዲ ቅቡል ከም ዘይኮነ ገሊጹ ካብ ተቃወምቲ ሰልፍታት ደቡብ ኣፍሪቃ ሰልፊ ዲሞክራሲያዊ ኪዳን ዝኾነ ኣላን ዊንደብ ወገኑ ቭላድሚር ፑቲን ኣብ መሬት ኣፍሪቃን ተረጊጹ ፖሊስ ተሃገር ብቕጽበት ክኣስሩ ከም ዘለዎ ደቡብ ኣፍሪቃ ብዓለም ለኻዊ ሕጊ ክትግዛእ ከም ዘለዋ ይገልጽ
روسيا كم نويحت حزا أنصار دو أفريقيا زمرح زنبرة فلاليخا مجزاء أبارتايد بمخان أبقون قالسي تسلمت دو أفريقيا كم زنبرت زقلتو حيالو دو أفريقيا بوتين نو هاجرهم كمتس كفوت كخون كم زلوغ قلتهم كلو قلد مامس هاجرات معراب متلاخ كم زيد اللي بمحبار إذنتن كم مبال اتن بوتين استقبر عدماء كسرس أو عوم حيالو مرحت هاجرات أفريقيا نلعلواي بيت فرد زهيك أفلت أخو بويدا اليوم نساتهم قال اتبيت فردين اب افريقيا تراي زيتوكره زي فتحو خمس خونه قالصم كلو قال دما نغزا رسوم كاب كس خملطو زحلنو بمخانوميو حج دما دو افريقيا فتنا قطموالو بوتين ناو على بريكس كساتفن توسينو انتي وصاني توسد ማሕበረሰብ ዓለም ብፍላይ ድማ ምዕራብ ክከታተልዋ ከም ዝኾኑ ዘጠራጥራ ኣይኮነን ብሰንኪ ኩናት ዩክሬን ገጢሙ ዘሎ ምግማዕ ብዝያዳ ናብ ኣፍሪቃዩ ዝንጸባረቕ ዘሎ ምኽንያቱ ሓያላን ዝበሃላ ሃገራት ናይቲ ኣህጉር ልቢ ሃገራት ንምስሓብ በብዝከኣለን ይስርሓ ብምህላወን ب24 ለካቲት ሩስያ ኣብ ልዕሊ ሉዓላዊት ሃገር ዩክሬን ወራር ድሕሪ ምክያዳ ኣብ ሞንጎኣን ሕብራት መንግስታት ኣሜሪካን ከምኡውን ሃገራት ሕብረት ኤውሮጳ ዲፕሎማስያዊ ምፍሕፋሕን ሓድሕዳዊ እገዳታትን ተኻይድዩ ካብዚ ሓሊፉን ንወራር ሩስያ ኣብ ልዕሊ ዩክሬን ዝኾንን ብውድብ ሕብራት ሃገራት ዝተነድፈ ውሳኔታት ሃገራት ድምፀን ሂበን ነይረን ኣብዚ ምሃብ ድምፂ ኣይነቲ ሃገር ናይ መንፀቅ ሒዛ ኣይነቲ ሃገርከ ንመን ደጊፋ ዝብል ምክፋላት መንባሩ ዳርጋ ሓድሽ ዝሑል ኩናት ጀመረ ይመስል እዚ ዝሑል ኩናት ምዕራባውያን ሃገራትን ሩስያን ድማ ሕጂ ኣብ ኣህጉር ኣፍሪቃ መቃልሕ ይገብራሎ ዝበስሓ ሃገራት ኣፍሪቃ ኣብቲ መንገዲ ውድብ ሕብራት ሃገራት ዝተዋሃበ ድምፂ ምሃብ ዝበስሓ ድምፂ ምዕቃብ ከምኡውን ድምፂ ካብ ምሃብ በኺረነን ብውልቀ ድማ ነቲ ኩናት ካብ ምኹናን ተቆጢበንን ማእከላይ መርገፂ ክሕዛ ወሲነንን ነዚ ናይ ማእከላይ መርገፂ ውሳኔታት ንምስዓር ምንባር ሚኒስተር ወፃኢ ጉዳያት ሰርጌይ ላቭሮቭ ፕሬዚደንት ኢማኑኤል ማክሮን ከምኡ ድማ ምክትል ፕሬዚደንት ሕብራት መንግስታት ኣሜሪካ ካሜላ ሃሪስን ጸሓፊ ጉዳያት ወፃኢ አንቶኒ ብሊንከን ናብ ሃገራት ኣህጉር ኣፍሪቃ ኣምሪሖምን ደገፍ ክረኽቡ ዝፈተኑን ድሕሪ ኩናት ዩክሬን ብሕፅረት እኽልን ምንሃር ዋጋ ሃለኽትን ዝያዳ ካብ ዝተሸገራ ኣህጉራት ኣህጉር ኣፍሪቃ ኮይና ዘላ ምኽንያቱ ዝበስሐ ብፍላይ ንባን ዝኸውን ስርናይ ካብ ሩስያን ዩክሬንን ተላኢኹ ዝመጽእ ብምዃኑ ደቡብ ኣፍሪቃ ይኹን ኣህጉር ኣፍሪቃ ብዓባያ ኣብ ጉዳይ ዩክሬንን ሩስያን ዝወሰዶ ጸግዒ ኣብ ዓለም ለኻዊ ፖለቲካዊ ጽልዋ ተራ ክህልዎ ናይ ግድን እዩ ጥቕመን ኣብ ግምት ብምእታው ድማ ምሕሳብ የድልየን ኢጣልያ ኣብ ሓውሲ ጊላነት ዝምርኮስ ሕርሻ ኮሚደረ ሕፅረት የጋጥም ኢጣልያ ኣብ ኮሚደረን ውፅኢቱን ጥራይ ዓመታዊ ቢልዮናት ዶላራት ኣታውለዋ እዚ ኮሚደረ ብስደተኛታት እዩ ዝእረእ ኣብ ስልጣን ደይቡ ዘሎ የማናዊ መንግስቲ ጸረ ስደተኛታት ብምዃኑ ጥራይ ካብ ኮሚደረ ዝርከብ ኣታዊ ኣብ ሓደጋ ኣትዩ ይርከብ ኢጣልያ ወይ ድማ ብልምዲ ዓዲ ጣልያን ኢልና ንጽውዓ ኤውሮጳዊት ሃገር ብዕቤት ቁጠባ ኣብ ኤውሮጳዊ ሕብረት ድሕሪ ጀርመንን ፈረንሳን ኣብ ሳልሳይ ደረጃ ኣብ ዓለም ድማ ኣብ 8ይ ደረጃ ትስራዕ ኢጣልያ ኣባል ብቁጠባን ኢንዱስትሪን ዝዓበያ ሃገራት ዓለም ጉጅለ 7 ጉጅለ 20 ኮይና ብሰደድ ፍርያት ኣብ ዓለም ኣብ 10ይ ደረጃ ትስራዕ ኣብ 2019 ጥራይ ብሰደድ ናይ 632 ቢልዮን ዶላር ኣታዊ ዝረኸበት ሃገር ሓፈሻዊ ኣታዊታት ኢጣልያ ካብ ቱሪዝም ማሽነሪ ሓፂን ኬሚካል ተሽከርከርቲ ኣጽዋር ውፅኢት ሕርሻ መግቢ ዳውንቲ ጫማን ካልእን የጠቃልል ኢጣልያ ተፍርዮም ተሽከርከርቲ ካብ ማእከላይ መነባብሮ ዘለዎም ክመርሕዎን ዝኽእሉ ከም ዝተፈላለየ ዓይነት ቬስፖ ሞተር ሳይክልን ፊያትን ዝዓይነተን መካይንን ክሳብ ሃብታማት ጥራይ ዝዝውርወን ከም ፌራርን ላምቦርጊንን ዝኣመሰላ ናይ መጋየፂ ተሽከርከርቲ ተፍሪ ኣብ ዓለም ኣዝዮም ዝበለጹ ናይ ኣልባሳት ዲዛይነራት ኣብቲ ሃገር ዝርከቡ ምዃኖም ኢጣልያ ብፋሽን ኣዝያውሪቲ ኣብ ርእሲ ምዃና ኣብቲ ሃገር ዝፈርዩ ክዳውንትን ጫማታትን ዝበለጹ ጥራይ ዘይኮኑስ እቶም ዝኸበሩውን እዮም ኢጣልያ ብምግብን ምድላው መግብን እውን ኣብ ዓለም ኣዝያውሪት እያ ኣብያተ መግብታት ኣሰራርሓ መግብን ካብቲ ሃገርን ኣብ ወፃእን ኣዝዮም ህቡባት እዮም ካብ ፓስታ ክሳብ ፒዛ ዝተፈላለዩ ፍርያት ባሕሪ ዝኾኑ መግብታትን ናይ ሜዲተራንያን ቀማት ሙቕ ባህልን ተሓዊስዎም ተባሃግቲ ይገብሮም ከም ተቐዲሙ ዝተጠቕሰ ኢጣልያ ብሰደድ ሕርሻን ውፅኢት ሕርሻን እውን ፍልጥቲ እያ እቲ ሃገር ብመንገዲ ውፅኢት ሕርሻ ትረኽቦ ኣታዊ ዓመታዊ 8.7 ካብ ጠቕላላ ሓፈሻዊ ዓመታዊ ኣታዊኣ ይሽፍን
ካብዚ ውጽኢት ሕርሻ ዝበስሐ ክፋል ሽፍን ንኣገልግሎት ውሽጢ ሃገር ከምኡውን ናብ ሰደድ ዝለኣኽ ኮሚደረን ብኮሚደረ ዝስራሕ ዝተፈላለየ ናይ ፓስታ መማቕርቲ ስጎ ወይ ድማ ስልሲ ከምኡውን ሳልሳ ይርከቦ ካብ ኮሚደረን ውጽኢት ኮሚደረን ድማ ዓመታዊ ኣስታት 3.3 ቢልዮን ዶላር ኣታዊ ከም ዝርከብ ዘጋርዲያን ኣብ ዘውፅኦ ጸብጻብ ይገልጽ ኮሚደረ ኣብ ምስራሕ ዝተፈላለየ መግቢ ዓበ እጃም ዝጻወት ኮይኑ ብፍላይ ፓስታ ብሓቂ ኣብን ጸብሒ ኮይኑ ዝዋሳእ ቀንዲ መማቕርቲ እዩ እንተኾነ ዳርጋ ኣብ ነፍሲ ወከፍ ኣብ ኢጣልያ ዝፈሪ ኪሎ ኮሚደረ ወይ ድማ ዕሹግ ስጎ ወይ ሳልሳ ጸሊም ታሪኽ ክህሉ ዝዓበየ ተኽእሎ ምኽንያቱ ዝበዝሕ ኣብ ኢጣልያ ካብ ሕርሻ ዝእረ ኮሚደረ መስጊላነት ዘመሳሰል ስራሕ ስደተኛታት መብዛሕትኦም ኣፍሪቃውያን ስለ ዘሎ ዓመታዊ 10,000 ኣፍሪቃውያን ማእከላይ ባሕሪ ተሳጊሮም ናብ ኢጣልያ ይኣትዉ ዝበስሑ ካብዚኣቶም ዕቑባ ዘውህብ እኹል ምኽንያት የብልኩምን ናብ ሃገርኩም ተመሊስኩም ክትነብሩ ትኽእሉ ኢኹም ብዝብል ምኽንያት መንበሪ ወረቐት ኣይወሃቦምን እዩ እቶም መንበሪ ወረቐት ዝረኸቡ እውን ስራሕ ንምርካብ ኣዝዮም እዮም ዝሽገሩ ኢጣልያ ንስደተኛታት ማሕበራዊ ኣገልግሎት ዘይትህብ ብምዃና ድማ ዝበስሑ ኣብ ደቡብቲ ሃገር ኣብ ዝርከብ ሕርሻ ተዋፊሮም ክሰርሑ ይግደዱ ኢጣልያ ከምቲ ኣቐዲሙ ዝተገልጸ ሃብታም ሃገር እያ እንተኾነ ሓያሎ ደቡባዊ ክፋል ሃገር ማዕረ መንግስቲ ብጉጅለታት ማፍያ ዝመሓደር ሰፊሕ ናይ ሕርሻ ከባቢታት ትውንን መብዛሕትኦም ኣብ ሕርሻ ብፍላይ ድማ ኣብ ምዕራይ ኮሚደረ ተዋፊሮም ዝሰርሑ ኣፍሪቃውያን ኣብቲ ደቡባዊ ክፋል ሃገር እዮም ዝርከቡ እዞም ብሓውሲ ጊላነት ኣብ ምዕራይ ኮሚደረ ዝሰርሑ ኣፍሪቃውያን ካብቲ መንግስትን ማሕበር ሰራሕተኛታትን ብዕሊ ዘፍቅድዎ ክፍሊት ብኣዝዩ ውሑድ ክፍሊት እዮም ዝሰርሑ ኣብ መበል 21 ክፍለ ዘመን ሓደ ሰብ ጊላ ክኸውን ብሰንሰለት ክእሰር ኣለዎ ማለት ኣይስምዕን እዩ ሰባት ተስገዲዶም ወይ እውን ተሸጊሮም መታን ህይወቶም ከንብሩ ኣብ ዝኣተውዎ ስራሕ ዝምዝመዙ ክንቀሳቐሱ ዘይፍቀደሎም ጎነፅ ዘጋጥሞም ኣብ ትሕቲ ምፍራሕ ዝነብሩ ብፍትወትን ድሌትን ካልኦት ዝነብሩ እንተኾይኖም እውን ካብ ጊላነት ዝንእስ ኣይኮነን ብመሰረት ዓለም ለኻዊ ናይ ጊላነት ዝርዝር ማለት ኢንዴክስ ኣብ ኢጣልያ ኣብ ናይ ገዛ ስራሕ ዝሰርሑ ኣብ መንዝርና ዝተዋፈራ ኣብ ናይ ሕርሻ ቦታ ዝሰርሑ ዝነበሩ ኣስታት 145,000 ሓውሲ ጊላታት መብዛሕትኦም ኣፍሪቃውያን ሰባት ኣለዉ እቶም 50,000 ዝግመቱ ድማ እቶም ኣብ ሕርሻ ዝተዋፈሩ እዮም እቶም ዝበዝሕ ግዜ ኣብ ምዕራይ ኮሚደረ ዝነጥፉ ሰራሕተኛታት ብዝኣረይዎ ካሴታ እዮም ዝኽፈልዎ ገንዘብ ኣዝዩ ትሑት እዩ ኣብ ልዕሊኡ ድማ ዘስርሕዎም የጋፍዕዎም ንልዕሊ 14 ሰዓት ድማ የስርሕዎም ከምዚኦም ዓይነት ዘይሕጋውያን ሰራሕተኛታት ኣረይቲ ኮሚደረ እንተዘይሃልዮም ሓያሎ ሕርሻታት ኮሚደረ ዝኣርዮም ሲኢኖም ይበላሸው በዚ ድማ ናይ ሚልዮናት ዶላራት ክሳራ ዘስዕብ ብምዃኑ መንግስቲ ኢጣልያ ነቲ ካብ ሕጊ ወፃእ ዝኾነ ስራሕ ከምዘይረኣዩ ሸለሊሉ ዝሓልፎ ሓረስቶት ብወገኖም ብኮንትራት ዝሰርሑ ሰባት እንተቆፂሮም ዝያዳ ክኸፍሉን ንሓፂር ሰዓታት ከስርሑን ስለ ዝግደዱ ነቶም ስደተኛታት ኣብ ልዕሊኡ ድማ ብሕሱር ንነዊሕ ሰዓታትን ከስርሑ ይመርፁ ኣብቲ ስራሕ ዝዋፈሩ ኣፍሪቃውያን ስደተኛታት ብወገኖም ነቲ ስራሕ ገዲፎም ናብ ሃገራቶም ክምለሱ ይመርፁን እዮም እቶም ስደተኛታት ብሓደ ወገን ናይ ሓያሎ ዓመታት ኣብ ኢጣልያ ተቐሚጦም እሞ ድማ ቁጠባ ዘይብሎም እንታይ ሒዝና ክንምለስ ክብሉን ከለው ካልኦት ድማ ንኣዝማዶምን መቕርቦምን ኩነታት ህይወቶም ብሓሶት ዝነግርዎም ብምዃኖም ከም ዘሕፍሮም ኢቫን ይሕብር ኢጣልያ ኣቐዲማ ስደተኛታት ከኣትዋ ሓያል ጻዕሪ ትገብር ነይራ ዝሓለፈ ዓመት ዝተመርጸት ቀዳሜት ሚኒስተር ጆርጂያ ሜሎኒ ትመርሖ ሰልፊ ኣንጻር ስደተኛታት ብምዕጣቆም ናብቲ ሃገር ናይ ዝኣቱ ስደተኛታት ቁጥሪ ኣዝዩ ነኪ ይርከብ ብሰንኩ ድማ ኣብ ሕርሻ ብፍላይ ድማ ኣብ ምዕራይ ኮሚደረ ናይ ዝዋፈሩ ቁጥሪ ስደተኛታት ኣዝዩ ጎዲሉሎ ኢጣልያ ዝበዝሕ ግዜ ስደተኛታት ብሕማቕ ዓይኒ እያ ትጥምቶም ክዕብሉናዮም ኢላ ብምስጋእ ከተሳጎም እያ እውን ትረአ እንተኾነ ሓያሎ ኣብቲ ሃገር ዘሎ ኢንዱስትርያዊ ስራሕ ብዘይበኦም ክስራሕ ኣይከኣለን እዩ ሶማልያ ኣብ 2024 ቀጥታዊ ምርጫ ከተካይዳ መንግስቲ ሶማልያን ፌደራላዊ ምምሕዳር ክፍለ ሃገራትን ኣብ 2024 ነፍሲ ወከፍ ዜጋ ብቐጥታ ዝሳተፎ ዲሞክራሲያዊ ምርጫ ከካይድ ከም ዝተሰማምዐ ተገሊጹ እዚ ሓደ ሰብ ሓደ ድምፁ ዘፍቀድ ዲሞክራሲያዊ ኣገባብ መጀመርታ ኣብ ናይ ኣከባቢ ምርጫ ከካይድን ክጅምርን ቀፂሉ ድማ ኣብ መጻኢ ኣብ ባይታውን ፕሬዚደንታዊ ምርጫታት ክትግበር ምዃኑ ተገሊጹ
ሓደ ድምፂ ሓደ ምርጫ ኣብ ሶማልያ ብዙሕነት ሰልፍታት ክልዋ ከተባብዕን ዜጋታት ድማ ብቐጥታ ድምጾም ብምሃብ ዲሞክራሲያዊ መሰላቶም ዘረጋግጽሉ ከም ዝኾነ እዚ ክትግበር እንተተኻኢሉ ካብ 1969 ንመጀመርታ እዋን ክኸውን ከም ዝኾነ ማዕከን ዜና AFP ሓቢራ ኣቐዲማ ሶማልያ ኣብ 2020 ቀጥታዊ ዲሞክራሲያዊ ምርጫ ከተካየድ ትሰርሕ ከም ዘላን ነዚ ክውን ምግባር ምድላዋት ተጀሚሩ ከም ዘሎን ተገሊጹ ነይሩ እንተኾነ ኣብ መወዳእታ ኩሎም ወገናት ኣብ ስምምዕ ክበጽሑ ብዘይምኽኣሎም ተቋሪጹ መራሕቲ ሶማልያ ኣቐዲሞም እውን ኣብ 2011 ንሓደ ሰብ ሓደ ድምፂ ምርጫ ክካየድ ኣብ ዝርርብ እኳ እንተነበሩ ኣብ ምትግባሩ ግን ዕቱብ ስጉምቲ ኣይወሰዱን ኩሎም ወገናት መን ብቑዕ መራሒ ዘይኮነ ኣይናይ እንዳ ኣብ ስልጣን ይመጽኡ ዘገድሶም ነይሩ ብሰንኪ እዚ ድማ ህዝቢ ሶማልያ ንኣስታት 50 ዓመታት ዝተሓረሞ ናይ ብቐጥታ መራሒኡ ምምራጽ ዲሞክራሲያዊ መሰሉ ብተደጋጋሚ ይስእነሎ እቲ ቀጥታዊ ዲሞክራሲያዊ ምርጫ ከይካየድ ካልእ ከም ምኽንያት ዝቐርብ ኩነታት ጸጥታን መሳለጥያታት ከመዓራረዩ ኣይከኣሉን ዝብል እዩ ምርጫ ሶማልያ ብእንዳታት ብወከልቲ ጭቃ ዓዲ እዩ ዝካየድ ነፍሲ ወከፍ እንዳ ድማ ኣብ መንግስታዊ ምርጫ ከም እትሳተፍ ከረጋግጹ ስለ ዘለዎም መን ጥዑይ ምርሓና ዘይኮነ ኣይናይ ኣባል እንዳ ተመሪጽዩ ከገድስ ጸኒሑ ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቀነ